سلام كمي تصنحو كبرات تخطاتلت نلوم سنبت 15 مقابيت 2026 زتدالو حدش زيناتات حيزالكم قريب اللخو مكتتالكم يعدم فلما قندبتاتو سرايت فيدرال إثيوبيا أبصومو ناب تقراي كااتو بريزدان كلل تقراي حاتيتو كبل زوز حابريتا زملكاتن نا إرتران إثيوبيان كوينات عالم كساتف كم زخل كم استقلتن تاريخ متأمزاز دو كبل نا إرتران مهورات كم زحاتتون بزعبا وقع إيران إسرائيل أمريكان قراب تهجرات إيران زلو حدش تمع بالتاتن زبلون كالي إنزحبر زرزر زيناتات حيزنا لكم قريبنا لنا نشانلنا سابسكرايب بمقبار كسامو داتا ختكاهتلونا بخبر نعدمكم أمونغو إثيوبيان إرتران كايد زخل كوينات نعلم زساتف كم زخاون تقاليسو أمونغو إرتران إثيوبيان كاقاتم زخل حدقين كوينات أب أفريقيا كرم حج زي ترأي حدقين كوينات كاسعب كم زخلن ناي أفريقيا كالعي كوينات عالم كبقس كم زخل ناي أغلق زينا تركي أنادولو منشتات حبيرو من كبل سبسيبو أبزح حلفة ناي تسعاتاتن كلتا شح عامة مرتن أب ديموكراساي ريبابليك كونغو زاقات أما كوينات نبزحات هاقرا زكاتتا بمنبارو ناي أفريقيا كداماي كوينات عالم تباهيلو بقلا وقانات كم زتكاز زحبرو منشتات ناي إثيوبيان إرترانوان مقاصلتا أو كخاون مخوانو يحبرو أبقون إرتران إثيوبيان كوينان نتا حدقين كونتا زساورا زلوا عبيت هاجرات كابت كسعب زخال كونتات نمدحان إذن كحسراز التحساسبة صحف أب أفريقيا فلوين عناون كينات نا إثيوبيان إرتران مخوانو دقي موارقا جيسو تاريخ متأمزاز دو كبل مهوران إرترا حاتيتوم قربيت هاجر إرترا تاريخها متأمزاز كي تحللت تسرح على كبل زقالاتو نا إرترا مهوران صحفتن تاريخ متأمزاز دو كبل مسؤو عام تحبيرو بمخنيات كم قام مصحف تاريخ عالم سجد تسفيا بستخايد سمينار أب قربيت هاجر زرق زلو زنبوع ترخان تمزوز تحستون عزيزة تحساس مخانو زقالاتو خوينام زي تعايا تاريخ تعي مسعى كفتر كم زي كأل أب تأقاتا محبيروم إرترا أكال إثيوبيا كم زنبرة تمثيل كاز قبر زلو كأس عالن حاسوت ترخا نزمت سوالدوتات سلام زخلقان كاب أفنج أريحقو نايز حاسب قجلة مخانوون زقالزوتهم إرتريان صحافن مهوران نتحرقنا تريون مئرام وفرق كم زدل محبارمون كفلات تخايل الله نعفار وقنات ناب عسى مئتام يقصلو كم زلو تحبيرو كابنا إثيوبيا كل العفار نابنا إرترا دو باوكح بحرب مخاد أب عسى بإكابو كم زلو زنقر الله من إسيات بقصرن عباي ممسام كابت خباب استرخب حبريتا يقلس بسنك مس منقس فيدرالن مس منقس كل العفار استفتر زي مكداو نامريت إرترا بمئتاو عنصار راي كل منقس عفار كقاتمو زو السنوني عفار هاقريان تقال استباب أوانو ناب إرترا بمئتاو نوتهدراو نطفتات كدالو كم تصنحون يحبار أب إرترا وتهدراو تعليم بموساد نتتصنح زي مكداو ماليسو نهارك وسخ سرحو تصنحو من إسيات عفار أبزقزز أبزل على درجة بسيحو مهلام أنصار ناي فيدرالن كللن سرايت كقالسو زخ ألم قمانا حيزوم كم زلوون يقلاس سرايت مكلخال إثيوبيا ناب تقراي نخاطو بريزدان كلل تقراي تصويع زبل أبزق أنا زوج زلو حابريتا فصم حاسوتي كبل تلفزيون تقراي تصبسيبو قدم كبل أبور حلقاتي سرايت مكلخال إثيوبيا ناب تقراي كااتو غزياو محدار كلل تقراي كمنقس فيدرال تأزاز كم زوردا زقلس حبريتا لكع كم زي كوانا غزياو محدار كلل تقراي قليتو زنبرا خوينو إذا كاب حق زرحق حبريتا أجندان مغيار تباهيلو زتنزحان أي مزبع فتنا مخانو حابيرو من منجتاتي كبل تلفزيون تقراي تصبسيبو وقع إيران إسرائيل أمريكان قراب تهجرات إيران بزحية لملكو عبز قصلالو ترامبن إيران متكع فليسو قمت كوسد مخوانو حبيرو أمريكا أبلع إيران تكايدو زلا وتهدراو سقم تصاويرا ملسا متكعت أم فصام كم تركب زنقرا لازلو إيران نناي أمريكا ناي سرايت عزستن نناي أمريكا مريحنتن زسنبد مكل خالم متكعتن تفصم كم زلاون يحبر الله إيران بتزاقيد أبلعلي أبسي حزولو متكعتات كتعانو كم زقباء زملكتتناي أمريكا مجلسي أتاقرقن جنا درونات نابستفرالي كفالات عالم كتزنب كإلى خمزة حبيرو أمريكان إسرائيل أبحث معالتات نناي إيران سرعاتا مودا كسرحا مخوانن اتدرو بهزبو تسألي إزولو سرعات بحيدة دبدابات كعنو مخوانوان
كحبرو مصنحهم زتقاس كخونن كالو እቲ ስርዓት ግን ገና ምስ ሓይሉ ከም ዘሎ ጸብጻባት ናይተን ሃገራት ይገልጹ። ሓይልታት ኣሜሪካን እስራኤልን ላዕለዋይ መራሒ ኢራን ኣያቶላ ኮማኒ ብምሕዋስ ኣብ ኢራን ዝጸንሑ ወሰንቲ ኣባላት ባይቶ ከም ዝቐንጸሉ ኣብ ዝሕበረሉ ዘሎ ግዜ መንግስቲ ኢራን ከም ዝወደቐን ፋሕፋሕ ክብል ምዃኑ ክግመት ጸንሐ ኮይኑ ባይቶ ኢራን ከም እንደገና ተወዲቡ መራሒኡ ምምራጹን ኣብ ምክልኻልን ምጥቃዕን ቅንጣብ ከየጉደለ ይሰርሕ ከም ዘለዎን ምንጭታት ናይቲ ሃገር ይገልጹ። ኣብ ልዕሊ ናይ ኢራን ናይ ባሕርን ኣየርን ሓይልታት ሰፍ ዘይብል ጉድኣት ዘውረደ ወተሃደራዊ ስጉምታት ምውሳዱ ዝሕብር ናይ ኣሜሪካ ፕረዚዳንት ዶናልድ ትራምፕ ምክልኻል ኢራን ክሳብ ሕጂ ዘይምድምሳሱ ዘድንጹ ምዃኑ ገሊጹ ኣሎ። ሚእታዊት ደምሲስናዮም ከለና ብቐጻሊ ድሮናት ክሰዱ ምኽኣሎም ዘግርም ክብል ዝተዛረበ ትራምፕ ኣብ ዝኾነ እዋን ኣሰንባዲ ዕንወት ከውሪ ዝኽእል መጥቃዕቲ ክወስድ ከም ዝኽእል እውን ሓቢሩ። ተወሰኽቲ ናይ ሓይሊ ባሕርን ናይ ውግእ መራኸብን ናብ ማእከላይ ምብራቕ ክኸዱ ምዃኑ ዝሕብር እቲ ፕረዚዳንት ኣብ ሓፂር ግዜ ኣብ ማእከላይ ምብራቕ ለውጢ ክመጽእ ምዃኑ ኣሚቱ ኣሎ። ኣሜሪካ ዝደለየቶ ክትገብር ትኽእል ሃገር ምዃና ምፍላጥ ኣሎ ዝበለ ትራምፕ ኣብ ዝኾነ ደቂቕ ደምሳስ ስጉምቲ ንምውሳድ ትእዛዝ ክህብ ከም ዝኽእል እውን ዝሓበረ ኮይኑ ናይ ኢራን ሓይልታት ክመጽእ ካብ ዝኽእል ሓደገኛ ተርእዮ ነብሶም ከድሕኑ ጸዊዑ ኣሎ። ናይ ኢራን ወገናት እውን ዶናልድ ትራምፕ ንናይ ኢራን ሓይሊ ዘቆናጽእ መግለጽታት ክህብ ምጽንሑን ንሓድነትን ህዝብን መንግስትን እቲ ሃገር ኣብ ምርኳስ ግዜኡ ክሕልፍ ከም ዝጸንሐ ብምሕባር ኢራን ሕጂ እውን ገና ኣብ መስመራ ከም ዘላ ገሊጾም ኣለው። ጎራብቲ ሃገራት ኣብ ልዕሊ ኢራን ዝውሰድ መጥቃዕቲ ክቕበላን ኣፍ ደገታትን ንናይ ኣሜሪካ ወተሃደራዊ ሓይሊ ክፈቕዳ ናይ ታሪክ ጌጋ ምዃኑ ዝሕበሩ እቶም ናይ ኢራን ወገናት ኤምሬት፣ ቀጠር፣ ባሕሬንን፣ ኩዌትን፣ ስዑድ ዓረብን ኢዳን ክእከባ ጸዊዖም ኣለው። ብፍላይ ናይ ኤምሬት ሓይልታት ኣብ ጎኒ ኣሜሪካ ኮይኖም ዘካየድዎ ዘለዉ ጥቕሚ ዘይብሉ ሓገዛት ንህዝቢ ኤምሬት ኣብ ሽግር ካብ ምእታው ንላዕሊ ዝኾነ ካሊእ ሞያ ከም ዘይህልዎ ክገልጹ ከለዉ ኣሜሪካ ኣብ ዱባይ ተካይዶ ዘላ ሓድሽ መጥቃዕቲ ኣዝዩ ሓደገኛ ምዃኑ ገሊጾም ኣለው። ኩናት ኢራን ኣብ መጻቡ ሕርሙዝ ተኣኪቡ ከም ዘሎ ዘፍልጡ ናይ ተኸበብ ምንጭታት ኢራን ነቲ ናይ ንግድን ዕዳጋን መተሓላለፊ ብምዕጻው ናይ ነዳድን ቁጠባን ኩናት ተካይድ ከም ዘላን ነቲ ናይ ኢራን መጥቃዕቲ ንምኽላፍ ኣሜሪካ ካብ ሕብራት መሬት ዓረብ መጥቃዕታት ኣብ ልዕሊ ኢራን ተውሒዝ ከም ዘላውን እቶም ምንጭታት ይሕብሩ። ኣብ ከተማ ዱባይ ብዙሕ ሰብ ካብ ዝነብሮ ከባቢ ዝውርወር ዘሎ ናይ ኣሜሪካ መጥቃዕታት ንመልሰ መጥቃዕቲ ዝዕድም ብምዃኑ ኣብ ጎራብቲ ሃገራት ከቢድ ቅልውላውን ጽልእን ከስዕብ ደይ መደይልካ ዝግበር ዘሎ ምዃኑ እውን ዘመልክቱ ናይ ኢራን ወገናት ኢራን ምስ ጎራብቲ ህዝብታት ቅርሕንቲ ክትሕዝ ድሌት ከም ዘይብላ ገሊጾም ኣለው። እዚ ከምዚ ኢሉ እንከሎ ሚሳኤላት ኣሜሪካ ኣብ መላእ ማእከላይ ኢራን ኣብ ዝተፈላለዩ ቦታታት ሃሪሞም ከም ዘለውን በቲ ናይሎም መጥቃዕቲ ጥራይ 15 ሰባት ከም ዝሞቱ እውን ይግለጽ ኣሎ። ኢራን ድሕሪ እቲ መጥቃዕቲ ኣብ ዘውፅአቶ መግለጺ ጎራብቲ ሃገራት ናይ ኣሜሪካ ሓይልታት ካብ ሃገረን ክወፁ ክገብራ ክጽውዕን ከላ ነቲ ናይ ኢራን ጻውዒት ሸለል ዝበለት ሃገር ኣብ ዝመጽእ ከጋጥማ ዝኽእል መጥቃዕትን ዕንወትን ቀሊል ከም ዘይከውን ሓቢራ ኣላ። ናይ ኣሜሪካን እስራኤል መጥቃዕቲ ኣብ ኢራን 43,000 ሲቪልያን መዓላ ምህራሙን እቲ 36,500 መንበረ ኣባይቲ ምዃኑ እውን ናይ ኢራን ምንጭታት ክገልጹን ከለው ቤተ መዘክር ታሪኻዊ ሓወልቲ ሓዊስካ ልዕሊ 56 ባህላዊ ቦታታት እውን ከቢድ ዕንወት ከም ዘውረደ ጸብጻባት ይገልጹ። ኢራን ብናይ ኣሜሪካ ሓይልታት ድሕሪ ዝወረዳ መጥቃዕትታት ዕጽፊ ትምልስ ብምህላዋ ከምቲ ናይ ኣሜሪካ ሓይልታት ዝመደብዎ ናይ ኢራን መንግስቲ ክወድቕ ከም ዘይተረኣየ ዝሕብሩ ምንጭታት ብወገኖም ኣሜሪካ ዜጋታት ንምድሓን ህጽጉም ትወስድ ከም ዘላ ይሕብሩ። ኣሜሪካ ኣብ ኢራቅን ዖማን ዘለዉ ዜጋታታ ክወጹ ተተሓሳስብ ዘላ ኮይና ኩናት ኢራን ካልኣይ ሰሙን ኣብ ዝቕጽለሉ ዘሎ እዋን ኣብ ኢራቅን ዖማን ዝርከቡ ዜጋታት ካብተን ሃገር ክወጹ ኣሜሪካ ተሓሳሲባ ኣላ። ኣብ ርእሰ ከተማ ኢራቅ ባግዳድ ዝርከብ ኤምባሲ ኣሜሪካ ትማሊ ብዝተፈጸመ መጥቃዕቲ ሓዊ ከም ዝተቃጸለ ዝተገለጸ ኮይኑ እቲ ኤምባሲ ድሕሪ እቲ መጥቃዕቲ ኣብ ዘውፅኦ መግለጺ ዜጋታት ብቕልጡፍ ካብ ኢራቅ ክወጹ ኣተሓሳሲቡ ኣሎ። ብኻልእ ዜና ድማ ኢራን ኩባንያታት ኣሜሪካ ዒላማ ብምግባር ኣብ መሰለጠተ ጸዓት ንዝፍጸም መጥቃዕቲ ሕነ ክትፈድም ምዃና ብትረኣ ጠንቂቓ ኣላ። ኢራን ኣብ ማእከላይ ምብራቕ ንዝርከባ ኩባንያታት ኣሜሪካ ዒላማ ብምግባር ኣብ ልዕሊ ትካላት ሰዓት ዝፍጸም መጥቃዕቲ ሕነ ክትፈድም ምዃና ሚኒስትር ወጻኢ ጉዳይ ኢራን ኣባስ ኣርጋቺ ገሊጹ። ትካላት ኢራን ዒላማ እንተደኣ ኮይኖም ሓይልታትና ኣብቲ ዞባ ንዝርከባ ኣሜሪካውያን ኩባንያታት ወይ ከዓ ኣሜሪካ ብጽሒ ዘለወን ኩባንያታት ዒላማ ክገብሩ እዮም ክብል ሚኒስትር ወጻኢ ጉዳይ ሃገር ምስ እስላማዊ ሓለዋ ሳውራ ኢራን ዝተኣሳሰር ማእከን ዜና ታስኒም ሓቢሩ። ነዞም መጥቃዕትታት ብርግጽ መልሲ ክንህቦም ኢና፣ ማዕረኡ ድማ ጽዑቕ ህዝቢ ዘለዎም ከባቢታት ዒላማ ንኸይንገበር ጥንቃቐ ክንገብር ኢና ኢሉ።
ሚኒስትር ወጻኢ ጉዳይ ኢራን ዝገለጸ ኣሜሪካ ነታ ንኢራን ወሳኒ ዝኾነት ምንጭ 9 ሚእታዊት ነዳዲ ተሃገር ምዃና ትሕሰብ ደሴት ካርግ ድሕረ ምህራማ እዩ። ኣርጋቺ ወሲኹ እውን ኢራን ኣብ ሃገራት ዞባ ንዝርከባ ወተሃደራዊ ማዕስከራትን ንብረትን ኣሜሪካ ዒላማ ብምግባር ሃገሩ ትከላኸል ከም ዘላ ገሊጹ። ንሱታን በመጥቃዕቲ ዒላማ ዝኾነ ሃገራት ማእከላዊ ምብራቕ ንብረት ኣሜሪካ ኣብ ግዛእታትን ወይ ከዓ ጎረባብቲ ሃገራት ስለ ዝርከብ እቲ ዝሕዝን መጥቃዕቲ ከም ዝተፈጸመን ገሊጹ። ብኻልእ ዜና ሃገራት ናብ ማእከላዊ ምብራቕ ሰራዊትን ኣጽዋራትን ክሰዳ ይሓትት ከም ዘሎ ተገሊጹ። ፕረዚደንት ኣሜሪካ ዶናልድ ትራምፕ ሃገራት ኣብ ማእከላዊ ምብራቕ ቀንዲ መሕለፊ ባሕሪ ዝኾነ መጻወ ሆርሙዝ ንምሕላው መራኸቢ ውግእ ከዋፍራ ሓቲቱ። እቲ ፕረዚዳንት ዓባይ ብሪጣንያ፣ ቻይና፣ ፈረንሳይ፣ ጃፓን፣ ደቡብ ኮርያን መራኸቢ ውግእ ናብቲ ዞባ ክሰዳ ትጽቢት ከም ዘለዎ ገሊጹ። ኣሜሪካን እስራኤልን ኣብ ልዕሊ ኢራን ኩና ድሕሪ ምእዋጀን ቴህራን ሕነ ብምፍዳይ ብመጻወ ሆርሙዝ ዝሓልፋ መራኸብ ከም ዘጥቅዐት ይዝከር። ትራምፕ ሃገራት ነቲ 20 ሚእታዊት ነዳዲ ዓለም ዝሓልፈሉ መጻወ ሆርሙዝ ንምውሓስ መራኸቢ ውግእ ከዋፍራ ከም ዘለወን ገሊጹ። እዚ ከምዚ ኢሉ እንከሎ ፕረዚዳንት ኣሜሪካ ዶናልድ ትራምፕ ኣሜሪካ ኣብ ካልኣይ ሰሙን ኣትዩ ዘሎ ኩናት ኢራን ንምቁራጽ ኣብ ስምዕ ክትበጽሕ ድልውቲ ከም ዘይኮነት ገሊጹ። ትራምፕ ምስ መደበር ቴሌቪዥን ኣሜሪካ ኤንቢሲ ኣብ ዝገበሮ ናይ ቴሌፎን ቃለ ምሕተት ኢራን ስምዕ ክትገብር ከም ትደሊ እንተኾነ ግን እቶም ዝቐረቡ ነጥብታት ድርድር ገና እኹላት ስለ ዘይኮኑ ክዛረቡ ፈቃደኛታት ከም ዘይኮኑ ገሊጹ። እቲ ፕረዚዳንት እኹላት ዘይኮኑ ተባሂሎም ዝተቆጸሩ ናይ ድርድር ነጥብታት እንታይ ምዃኖም ክገልጽ እኳ እንተዘይደለየ ኢራን ኒኩለራዊ ህርፋን ሙሉእ ብምሉእ ክትገድፈው ምግባር ግን ኣካል ናይቲ ኣብ መንጎ ክልቲአን ሃገራት ክበጽሕ ዝኽእል ስምዕ ክኸውን ኢሉ። ብተመሳሳሊ ምምሕዳር ትራምፕ ኣብ ማእከላዊ ምብራቕ ዝርከቡ መሻርክቲ ኣሜሪካ ነቲ ኩናት ንምቁራጽ ዝዓለመ ዲፕሎማስያዊ ዘተ ንምክያድ ዝገበርዎ ጻዕሪ ከም ዝነጸጎ ሮይተርስ ሓቢሩ። ኣሜሪካን እስራኤል መጥቃዕቲ ክሳብ ዘየቋረጻ ኢራን ዝኾነ ይኹን ተኹሲ ዶ ምባል ከም ዘይትቕበል ክልተ ላዕሎት ምንጭታት ኢራን ንሮይተርስ ዝገለጹ ኮይኖም ሓያሎ ሃገራት ምስ ኢራን ክሽምግላ እውን ፈተነ የካየዳ ከም ዘለዋ ተገሊጹ። እዚ ከምዚ ኢሉ እንከሎ ኣገዳሲ ወደብ ሕቡራት መሬት ዓረብ ዒላማ ከም ዝኾነ ተገሊጹ። ብሰበልቦ ነፋሪት ዒላማ ዝተገበረ ወደብ ፋጃይራ ንሕቡራት መሬት ዓረብ ኣዝዩ ትርጉም ዘለዎ ቦታን ሓደ ካብቶም ዝዓበዩ መኽዝናት ነዳዲ ማእከላዊ ምብራቕ ከም ዝኾነ ተገሊጹ። እዚ መራኸብ ነዳዲ ዝመልኦ ቅልፉ ቦታ እውን እዩ። ፋጃይር ኣብ ውሽመጥ ዓረብ ዘይኮነ ኣብ ውሽመጥ ዖማን ስለ ዝርከብ መራኸብ ኣብ መጻብዕ ሆርሙዝ ምጉዓዝ ኣየድልየንን እዩ። ሆርሙዝ እዚ ኩናት ቅድሚ 2 ሰሙን ካብ ዝጅመራ ትሒዙ ብግብሪ ንመጓዓዝያ ባሕሪ ተዓጽዩ ዘሎ ኮይኑ ሎም ብኢንተርኔት ዝተዘርግሐ ተንቀሳቓሲ ስእለ ኣብ ምብራቓዊ ገምገም ባሕሪ ኤሚሬት ዓረብ መላእቲ መኽዘን ትክክል ተዓብሊኹ ይርአ። እዚ ዝኸውን ዘሎ ኮር ሓለዋ ሳውራ ኢራን ወደባት መራኸብን ወተሃደራዊ ቦታታትን ሓዊሱ ረብሓታት ኣሜሪካ ኣብ ኤሚሬት ዓረብ ብመንጸርቲ ኣሜሪካ ኣብ ልዕሊ እታ ሃገር ተካየዶ መጥቃዕቲ ክፍጽም ምዃኑ ድሕሪ ምግላጹ ዝተወሰደ ስጉምቲ እዩ። ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል። ኣብ ዝቕጽሉ ዝፍነው ዜናታት ብቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም።